ዋይ ሰምሃር ሰበይተይ ደዊላ ቀዲማትኒ ከይደወልኩላ። እታ ናይ መዓት ወደይ እንታይ ክገብር እታ ሎማዓንቲ ኸ? እንታይ ኢለ ቅበላ? ኣይተቐበላ። ኣንታ ራእይ እንታይ ኢለ ቅበላ እዚ? ዘየ እንዲኻ መዓልታት እንዲ ወሲደ ኣኽ። እንታይ ከም ዝብል ክሰምዕ ኣማራፂ የለን። ሃሎ ይብለክ ኣሎ፣ ከይዓፀኻ ኣቢልከ። ኣነ ሓበል፣ እንታይ ተዳልዩልካ ከም ዘሎ ይፈለጥካ። ሄሎ። ሄሎ። ዋታ ንዓኻ ሄሎ። ሃኒተይ፣ ከመይ ቀኒኺ? ሰላም ድዩ? ዘና ኢልካ ኢኻ ተዕልለኒ ኣለኻ ምሽ? በል ስምዓኒ። ሰምሃር ከምዘን ዘዕሸኻየን ወይ ክተዕሽወን ዝሓሰብካ ጓል ከማን ከይመስለካ። እም? ክብርቲ ጓል ክቡራተይ። እም? ተረዲእኻኒ? ዋእ፣ ተረጋግኢ እባ። ኣነ እኮ ክዓብድ ኣይኮንኩን ቀንየ ስራሕ ናብራኸ ማሓይሽ እኮ ላዕልን ታሕትን ክብል ቀንየ። እንታይ ኮንኩ ደኣ ከምዚ ትብለኺ? ስምዓኒ፣ ስምዓኒ፣ ናትካ ዘረባ ምንም ኣይድልየንን እዩ። እንዲያው ናብ እዛ ገዛ ዝብልካ ከይትመጽእ፣ ባእ ጌርካ ልም በል። ሕራይ፣ እንታይ ድዩ መሲልኪ፣ እንታይ ድዩ መሲልኪ ሰምሃረይ? ኣበይ ድየ ዘለኹ መሲልኪ ሕጂ? ተቐሪብና እኮ ኢና ነርና፣ ሰኣን ቅልጥፍ ኢልካ ገዛ መጽእ። እቲኣ እንዳ ብሩር ዶ ትፈልጥያ? ኣብ ከባቢ ኣደባባይ ዘላ፣ ኣብቲኣ ጸግዒ ኣደባባይ ምሽ ኣላ፣ ሓንቲ ኣንጎሎ ጽብቕቲ ቤትሮ፣ ቤትሮ ምሽ ኣላ፣ ሓንቲ ገዛ እንዳ ብሩር። እንዳ ብሩር? እወ። ብሩር? እንታይ ይብለኪ? እንዳ ብሩር ይብለኒ ኣሎ። እሞ እንታይ? እወ፣ ደሓር ንሳ ቁሩብ ትሕት ምስ በልካ ካብኣ ኣብቲ ከባቢ ገዛና፣ ኣብ ገዛና ከይበጻሕኻ ዓብዪ ናይ ጉዳይ ገለመንታት ዝገዝእሉ ገለገለ ወርቂ፣ ወዲ ወርቂ ገለመንታት ምሽ ኣሎ። እታ እንዳ ወርቂ፣ እታ ዓብዪ እንዳ ወርቂ ትፈልጥዮ እንዲኺ? እወ፣ እታ ትሕት ኢላ ዘላ እንዳ ወርቂ? እወ፣ ፈልጣ እወ። ወርቂ፣ ወርቂ ካትም ምራደኒ። ኣንታ ክሽልመኒ ግዲ ወርቂ። ኣንታ ራእይ እንዶ፣ ኣናሳ ኢልና እኮ ኢና ንጸረፎ ጸኒሕና። ወይ ዶ እኮ ሓንቲ እኮ ለዋህ እዩ፣ በቃ ፈቃር እኮ እዩ። ኣብ ገዝእ ማለት ድማ ወንድ ይኹን ክሽልመኒ ደልዩ። እወ፣ እታ እንዳ ወርቂ ዘላ ድያ ፈሊጠያ ኣለኹ። በቃ፣ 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 ሃኒተይ መዓረይ፣ በቃ፣ ቀሪበ ኣለኹ፣ በቃ፣ ልክዕ ኣባይ በጺሐ ዘለኹ፣ እታ እንዳ ወርቂ በጺሐ ዘለኹ፣ ሕጂ ገዛ ከኣትየ፣ በቃ።